ሚለን ኃይሉ አዲ አገዲፋ ሐትና አዘናፍቃ ዘሎ ምክንያት እንታዩ ካብቶም ንድሌት ናጽነት ህዝቢ ኤርትራ ዝገልጹ ስነ ጥበባዊ ስራሓት ናይ 1960ታት ክሳብ ዞም ሕጂ ብመገዲ ዩቲዩብ ኣብ ሙሉእ ዓለም ፋሒሎም ኣብ ዝርከቡ ኤርትራውያን ብዙሕ ተፈታውነት ኣጥርዮም ዘለዉ ኤርትራውያን ፍርያት ስነ ጥበብ ዝያዳ ዝልለይሉ እንተዳሃልዩ ኣብ ቋንቋታት ኤርትራ ዝያዳ ኣተኩሮ ዝገብሩን ናይ ባዕዱ ቋንቋ ብኣጋጣሚ እንተኾነውን ንኸይሕወሶም ልዑል ጥንቃቐ ዝግበረሎም ምዃኖም እዩ ዝበዝሑ ካብቶም ኣብቲ አንጻር መግዛእቲ ኢትዮጵያ ዝተኻየደ ናይ 30 ዓመታት ቃልሲ ዝተዘርግሑ ጣዕመ ዜማታት ነቲ ኤርትራውያን ብሰንኪቲ ኩናትን መግዛእትን ዘሕልፍዎ ዝነበሩ ክብደት መነባብሮ ዝገልጹ ህዝቢ ኣብ ንሕድሕዱ ክሰምር ዝመኽሩን መንእስያት ከዓ ናብቲ ዝካየድ ዝነበረ ቃልሲ ንኽጽምበር ዝጉስጉስ ፖለቲካዊ ትሕዝቶ ዝነበሮም ኮይኖም ሽሑኳ ኣብ እዋናት መግዛእቲ ቋንቋታት ባዕድና ሃገራውያን ቋንቋታትና ኣጓንዮም ወግዓውነት ለቢሶሙሉ ዝነበሩ እዋናት እንተነበረ ናይ ሽዑ ሃገራውያን ደረፍቲ ግና ንሃገራውያን ቋንቋታት ኤርትራ ንኸይጸንቱን ናብ መንእሰይ ወለዶ ንኽሰጋገሩን ዝለዓለ ዋጋ ከፊሎም እዮም ብድሕሪ ናጽነት ዝመጹ ወለዶ ስነ ጥበባውያን እውን እንትኾኑ ነዚ ዝተረከቦ ባህሊ ብምስዓብ ንቋንቋታት ሃገርና ኣብ ምምዕባል ልዑል ዝኾነ ኣበርክቶ እዮም ዝገብሩ ዘለዉ ከመይ ቀኒኹም ዝኸበርኩም ተኸታተልቲ ኤሪዛራ ኢንተርቴይንመንት ብዛዕባ ታሪኽ ሙዚቃ ሃገርና ከንዛረብ ስለዝደለና ይኮና ነዚ ታሪኽ ዝዘርዘርና እንታይ ዳ ነዛ ብኤርትራዊ ድምፃዊት ሚለን ኃይሉ ነታ ምስ ያሬድ ነጉ ዝደረፈታ ቢራቢሮ እትብል ናይ አምሓርኛ ደርፊ ስዒባ ኣብ ዝቐረባ ግዜ ዘርግሓታ ሓዳስ ናይ አምሓርኛ ደርፋ ምርጥ ነህ ማለት ምሩጽ ኢኻ እትብል ደርፊ ማእከል ብምግባር ብዛዕባ ፍርያት ሙዚቃ ሚለን ኃይሉ ገለ ክንብል ስለዝለለና ዳ እምበር ሓቢርና ዶ ንኺድ ሚለን ኃይሉ ምስ ዓለም ስነ ጥበብን ኣፍቀርቲ ስነ ጥበብን ሃገርና ኸትላለ ዝበቕዐት ገና ተምሃሪት መባእታ ኣብ ዝነበረትሉ ኣባልታ ብኤፍሬም ፍቓዱ እናተኣለት እትነጥፍ ጉጅለ ባህል ዋርቡ ምዃን እዩ ንመጀመርያ እዋን ብናይ ገዛ ርእሳ ጣዕመ ዜማ ናብ መድረኽ ዝወፀት ከዓ ምስታ ምስ ድምፃዊ ግርማይ ዓንዶም ብሓባር ዘየመታ ብርሃን ዓይኒ እትብል ደርፊ ነበረ ከም ሰኣን ሕራይ ጠሊ መካዴ ኣስሊ መቺ እንሎ ኣፍቂርካ ኸኣሎ ናተይ እንተይልዎ ንፋቶ ኢና ሰባይ ከውኔን ካልኦትን ብምድራፍ ከዓ ኣብ ልቢ መንእስያት ክትኣቱን ብዙሓት ደገፍትን ከተጥሪ ኣኽኣላ ብፍላይ ኣብ ቪድዮ ክሊፓታ እትሪዮ ዝተፈላለየ ቅድታት ሳዕስዒትን ኣለባብሳን ገለ ካብቲ ብመንእስያት ዝያዳ ክትፍቶ ዝገበራ እዩ ሚለን ኃይሉ ብዘይካ ኣብ ደርፊ ኣብ ፊልም እውን ብሉጽ ብቕዓት ከም ዘለዋ ኣርኣያ ኣብታ ደበንገረ እትብል ናይ ኖሆም አብርሃም ፊልም ኣብ እዋና ካብተን ዝለዓለ ጽሩራ ዝነበረን ብሉጻት ፊልምታት ዝኾነት ፊልም ብዘርአያቶ ብቕዓት ኣወሳስኣ ተውለ መንእሰይ ምዃና ዘርአያትሉ ኣጋጣሚ ነይሩ ብዘይካዚ ኣብ ማርታ እትብል ናይ ገብሩ ክብራ ኣብ ተኸታታሊት ፊልም እውን ናይ ዝተፈላለዩ ጠባያት ብምልባስ ብርቂ ብቕዓታ ኣመስኪራያ ድሕሪ ምኽፋት ዶብ ኤርትራን ኢትዮጵያን ኣብ መንጎቶም ፈለማ መሬት ኤርትራ ዝረገጹ ጉጅለ ኢትዮጵያውያን እቲ ብጆስ ዝፍለጥ ኣብቲ እዋን ወናን ሓንቲ ብቋንቋ ኣምሓርኛ ፈነወ እተካይ ዝነበረት ናይ ሳተላይት ቴሌቪዥን ቻነል ነበረሞ ኣብ ኣስመራ ኣብ ዝኣተወሉ ግዜ ከዓ ምስ ሚለን ኃይሉ ብኣካል ክላለን ናይ ሓባር ስነ ጥበባዊ ስራሕ ከዳልውን ድማ ክረዳድኡ ኸኣሉ ገለ ኣዋርሕ ድሕሪ ምጽናሕካ እዞም ስነ ጥበባውያን ሚለን ኃይሉ ናብ ኣዲስ አበባ ኣብ ዝተጓዓዘትሉ ኣጋጣሚ ኮኸበይ እትብል ንቋንቋታት ኣምሓርኛን ትግርኛን ዘዋሰበት ንጽል ደርፊ ክደርፉ ኸኣሉ ብድሕሪ ሚለን ኃይሉ ናብ ኣስመራ እናተመላለሰት ኣብ ከተማ ኣዲስ አበባ በቀዋሚ ክትቅመጥን ምስ ኢትዮጵያውያን ስነ ጥበባውያን ድማ ጥቡቕ ናይ ስራሕ ርክብ ክትገብርን ከኣለት ከም ውጽኢቱ ኸ ዋላኳ ብድሕሪዛ ምስ ጆስ ዝሰርሐታ ደርፊ ኣይትወሳወስን ተዘኪሩንን ዝብላ ናይ ትግርኛ ደርፍታት ከተፍሪ ተኸኣለት ኣብ ዓመተ 2021 ግና እቲ ኣብ እዋኑ ኣካታዒት ኮይና ዝሓለፈት ቢራቢሮ እትብል ናይ አምሓርኛ ደርፊ ምስ ፍሉጥ ኢትዮጵያዊ ድምፃዊ ያሬድ ነጉ ብምሕባር ክደርፍ ከኣለት እዛ ጣዕመ ዜማ ኣብቲ እዋን ኣካታዒት ክትከውን ዝኸኣለት ገለ ደገፍታ ኣምሓርኛ ቋንቋ ክሳብ ዝኾነ እንተደረፈትሉ ሽግር ዘለዎ ይኮነን ክብሉን ከለዉ ገለ ከዓ ነዚ ሓሳብ ብተሪር ዝነቅፍ ርእቶ ዝነበሮም ነበሩ ዝኾነ ኮይኑ ሚለን ኃይሉ ነዚ ወረዳ ነቐፌታታት ካብቲ ስራሕ ኢላ ዝተተሓሓዘቱ ቋንቋ አምሓርኛ ዝዓክታ ይነበረን ከም ውጽኢቱ ኸ ኣብ ዝሓለፈ ሰሙናት ኣብታ ከፊታታ ዘላ ሓዳሽ ናይ ዩቲዩብ ቻነል ኣብ ጎደናታት ኣስመራ ዝሰኣለታ
ምርጥነህ እትብል ደርፊ ክዝርግሕ በቂዓላ እዛ ደርፊ እዚኣ ምስተናይ ቅድመ ሕጂ ፍርያታት ዝዳረግ ተዓዘብቲ ወይ ቪው እኳ እንተ ዘይረኸበት ማእከል ክትዕ ካብ ምዃን ግና ኣይዓገተታን ጉዳይ ሚለን ክልዓልን ከሎ ሓደ ካብቲ ብቐዳማይ ደረጃ ኣካታዕ ነጥቢ ሓደ ድምፃዊ ክደርፍን ከሎ ንምንታይ ዕላማዩ ክደርፍ ዘለዎ ዝብል እዩ ኢንዱስትሪ ሙዚቃ ዓለምና ናብ ንግዲ ተቐይሩሉ ኣብ ዘሎ እዋን ዝበዝሑ ድምፃውያንና ናይ ዘመንና ዕላማኦም ብዙሓት ሰማዕቲ ብኸመይ ይረኽቡ ዝብል እዩ እዚ ንምግባር ከዓ ዝድረፉ ደርፍታት ብቋንቋቶም ዝበዝሑ ደገፍ ክረኽብሎም ዝኽእሉ ሰባት ክደርፍዎም ይረኣዩ ሚለን እውን ምናልባት ነዚ ምስ ቋንቋ ትግርኛ ብምዝማድ ዝበዝሑ ተዛረብቲ ዘለዎ ቋንቋ ኣምሓርኛ ተወሰኽቲ ብዙሓት ተኸታተልቲ ንምርካብ መሪፃቱ ክትከውን ከም እትኽእል ይግመት እንተኾነ ግና ሓደ ድምፃዊ ኣብ ንግዲ ማእከል ብምግባር ጥራይ ድዩ ስነ ጥበባዊ ፍርያት ከፍሪ ዘለዎ ዝብል ሕቶ ክምለስ ዘለዎ እዩ ስነ ጥበብ ክበሃል እንከሎ ብመጀመርያ ኣብ ሕብረተሰቡ ዘሎ ሕፅረታት ብምግንዛብ ብሕልፊ ንመንእስያት ከነቃቕሑን ናይ ኣተሓሳስባ ለውጢ ከምፅኡን ዝኽእሉ ሓሳባት ከፈልፍል እዩ ዝግባእ በዚ መንፅር ክረአ እንከሎ ከዓ ዝፈርዩ ስነ ጥበባዊ ስራሓት ንሰማዒ ህዝቢ ክርድኦ ብዝኽእል ቋንቋ ምስ ዝፈርዩ ዝያዳ ዕውታት ክኾኑ ይኽእሉ ሓደ ካብቲ ስነ ጥበባውያን ሃገርና ዘለዎም ብልጫ ከዓ ንቋንቋታትና ቀዳምነት ብምሃብ ንባህሊ ሃገርና ኣብ ምምዕባል ዘካይድዎ ዘለውን ጻዕሪ እዩ ተዛረብቲ ክልተ ዝተፈላለዩ ቋንቋታት ዝኾኑ ድምፃውያን ብሓደ ክደርፉ ዘይጽላእ እኳ ተኾነ ነንባህሎምን ቋንቋኦምን ብምኽባር ምዝኸውን ግና ዝያዳ ተመራፂ ይኸውን ሚለን ሃይሉ ምስ ኢትዮጵያውያን ደረፍቲ ጸሚዳ ኣብ ዝደረፈቶም ዜማታት እቶም መጻምድታ ደረፍቲ ብቋንቋ ኣምሓርኛ ኣብ ዝደርፍሉ ንሳውን ንቋንቋ ኣምሓርኛ ክትርዕ ምውሳና ግና ኣዲ ኣገዲፋ ሓትናኣ ትናፍቕ እዩ ዝመስል በቲ ዘለዋ ብቕዓትን ተፈታውነትን ንኢትዮጵያውያን ተኸታተልቲ ባህልን ቋንቋን ኤርትራ ከተላልየሉ እትኽእል ዝነበረት ዕድል ድማ ክትከስር ዘኻእላ እዩ ካብዚ ብዘይፍለ ኣብዛ ዳሕረወይቲ ፍርያታ እንትኾነ እውን ተመሳሳሊ ጌጋያ ፈጺማ እቲ ቀንዲ ዘገርም ከዓ ነዛ ደርፋ ኣብ ጎዳናታት ኣስመራ ኮይና ብምድራፋ ጥራይ ከም ኤርትራዊት ደርፊ ብምጽብጻብ ኣብቲ ደርፊ ንኤርትራ ዝውክል ዝኾነ ይኹን ትሕዝቶ ዘየለኸነሱ ኤሪትሪያን ሚዚክ ዝብል ኣርእስቲ ምልጣፋ እዩ ብተመሳሳሊ እውን ኣብታ ምስ ያሬድ ነጉ ዝደረፈታ ቢራቢሮ እትብል ደርፊ ኤሪትሪያን ሚዚክ ዝብል ተለጢፉ ምንባሩ የርምመካ ኣምሓርኛ ዓስረይቲ ብሄርና ኣትያድያ ድማ ዘየብል ኣይኮነን ሽሕ እኳ ሚለን ሃይሉ ብዘይወላውል ኤርትራዊ ዜግነት እንተሃለዋ እዘን ክልተ ደርፍታት ግና ዝኾነ ኤርትራዊ ትሕሶ ሃሰው ኢልካ ዘይርከበን እዩ ስለዚስ ኢትዮጵያዊ ሙዚቃ ብኤርትራዊ ድምፃዊ ተባሂሉ ክእረም እዩ ዝግባእ ሓቢሮም ናይ ዝደርፉ ድምፃውያን ከም ኣብነት እንተወሲድና ተሸንፈ ያለሁ እትብል ደርፊ ናይ ኢትዮጵያውያን ድምፃውያን ኤፍሬም ኣማረን ሙሉ ዓለም ታለቀን ከም ኣብነት ክንወስድ ንኽእል ኢና ኣብዛ ደርፊ ክልቲኦም ድምፃውያን ኢትዮጵያውያን ዋላዳ ይኹኑ እምበር እቲ ሓደ ተዛራቢ ትግርኛ እቲ ሓደ ድማ ናይ ኣምሓርኛ ስለ ዝኾኑ ኣብታ ደርፊ በብቋንቋኦም ክደርፉ እዮም መሪፆም እታ ደርፊ ከዓ ብክልቲኡ ተዛረብቲ ቋንቋታት ዘይትምኖ ደርፊ ብምዃን ክሳብ 20 ሚልዮን ቪው በፂሓ ክሳብ ለይቲ ሎሚ ጽቡቕ ትስማዓላ ኤፍሬም ቋንቋ ኣምሓርኛ ስለ ዘይክእል ኣይኮነን ብትግርኛ ክደርፍ መሪፁ እንታይ ዳ መንነቱን ቋንቋውን ቀዳምነት ክህብ ስለ ዘለዎ እዩ ካሕሳይ በርሀ ሚስ ኢትዮጵያዊ ድምፃዊት ሚንየሽ ሰላም እትብል ደርፊ ኣብ ዓለማዊ መድረኽ ከቕርቡ እንከለውን በብቋንቋኦም ብምድራፍዮም መን ናይ መን ድምፃዊ ምዃኑ ንዓለም ከላልዩ ዝበቕዑ ክልተ ካብ ዝተፈላለየ ሃገራት ሓቢሮም ክደርፉ ከለዉ ከዓ ኩሉ ሰብ ዝጽበዮ ነገር ናይ ክልቲኡ ህዝብታት ባህልን ቋንቋን ተዋሃሂዱ እንታይ ዓይነት ጽባቐ ይህብ ዝብል ትጽቢት እዩ ዘለዎ ከምዚ ናይ ሚለን ሃይሉ ኤሪትሪያን ሚዚክ ዝብል ተጻሒፎን ክንሱ ናይ ኤርትራ ዘይብሉ ምዝጸንሐካ ግና ብሕፍረት ርእስኻ ኣድኒንካ ካልእ ደርፍኻ ንምንዳይ ሸፈፊልካ ክትሓልፎ ኢኻ እትመርጽ ዋላ እኳ ስነ ጥበብ ምስ ፖለቲካ ኣዛሚድካ ምጥማት ዘይፍትሓዊ እንተኾነ ህዝቢ ኤርትራ ምስ ዘለዎ ታሪኽ ብምዝማድ ግና ክስገር ዘይከኣል ነጥቢ እዩ ከም ዝፍለጥ ቋንቋ ትግርኛ ኣብ ዝበፂሕዎ ዘሎ ደረጃ ንኽበፅሕ ብፍላይ ኣብ ዘበነ መግዛእቲ ኢትዮጵያ ከቢ ዝኾነ ቃልሲዩ ሓሊፉ ነቲ ብገዛእቲ ዝስራሐሉ ዝነበረ ህዝቢ ኤርትራ ቋንቋ ትግርኛ ገዲፉ ሙሉእ ብሙሉእ ናብ ቋንቋ ኣምሓርኛ ንኽርዕም ዝተኻየደ ጸቕጢ ከዓ ብሓያል ቃልሲ ናይ ህዝቢ ኤርትራ ክፈሽል ዝኽኣለ ኣብዚ ቃልሲ ከዓ ስነ ጥበበኛታት እቶም ዝለዓለ ተራ ዝተፃወቱ እዮም
ኣብቲ እዋን ዝነበሩ ድምፃውያንን ጸሓፍቲ ሙዚቃን ብቋንቋ ኣምሓርኛ ምስ ዝደርፉ ዝለዓለ ደገፍን ህቡብነትን ክረኽቡን ናብ ሃብትኻ በቐሊሉ ክድይቡን ዘኽእሎም ብቕዓት እኳ እንተነበሮም ዋላ እውን ኣብ ኣዲስ ኣበባ ካብ ዝነበሩ ህቡባት ናይ ሽዑ ድምፃውያንና ነዚ መገዲ ዝክስዕቡ ኣይመረጹን። በኣንጻሩ ግን ንሽግርን ሕፅረታትን ህዝቦም ብምስትውዓል ኣዝዮም ኣነቓቓሕቲ ዝኾኑ ፍርያት እዮም ከፍርዩ ዝኽኣሉ። ከም ውፅኢቱ ኸ ህዝቢ ኤርትራ ንዘለዓለም ክዝክሮምን ፍርያቶም ከዓ ንወለዶታት ከይሃሰሰ ክዝከርን በቂዑ። ሽዑ ብናይ እዋናዊ ጥቕሚ ተታሊሎም እንተዝነብሩ ግና እዚ ዘለዓለማዊ ክብሪ ፈጺሞም ኣይምረኸቡን። ስለዚ ሓፍትና ሚለን ሃይሉ እውን በዘለዋ ልዑል ተቐባልነት ንህዝብና ብቋንቁ ነዘለዎ እዋናዊ ሽግራት በዲሁ ንመጻእ ንኸማዕዱ ዝሕግዙ ፍርያት እንተተፍሪ ዘለዓለማዊ ተቐባልነት ካብ ህዝባ መረኸበት ዝብርኢቶ ኣለና። ከምቲ ናይ ቄሳር ንቄሳር ዝበሃል ከዓ ከም ኤርትራዊት መጠን ከዓ ከም ቀደማ ኤርትራዊት ትሕዝቶ ሒዛ ክትምለሰና ብተስፋ ንጽበቕ። ምስ ካልኦት ሓቢራ ኣብ እተቕርቦ ፍርያት ስነ ጥበብ ከዓ መን ምዃናን ንኣየነይቲ ሃገር ወኪላን ንዓለም እተላልየሉ እንኮ መገዲ ቋንቋን ባህላን ሒዛ ምስ እትመጽእ እዩ። ናይ ኣምሓርኛ ተዛረብቲ ንምኽሳብ ዝብል ዕላማ ሒዛ ጥራይ ብቋንቋ ኣምሓርኛ ክትደርፍ እንተመሪጻ ግና ነቲ ናብ ዝበፂሓቶ ዘላ ደረጃ ህቡብነት ከብጽሓ ዝኽኣለ ኤርትራዊ ኣፍቃሪ ጥበውን ክትከስሮ ከምትኽእል ምግንዛብ ዘድልያ ይመስለና። ክቡራት ተኸታተልትና ኸ ኣብዚ ነጥብ እዚ እንታይ ሓሳብ ኣለኩም? ኣብ ቦታ ኮመንት ኣቐምጡልና። እምበኣር ከስ ክቡራት ተኸታተልትና ናይ ሎሚ ሓፂር ትሕዞና ነዚ ይመስል ነይሩ። ምሳኹም ዝጸንሐና ኣዳላው ቶማስ በርሀ ምስ ኣቕራቢ ሙሴ ግርማጽዮን ብምዃኑ ኢና። ኣብ መጻኢ ብዝተፈለየ ትሕዝቶ ክሳብ እንረኸብ ከዓ ኣብ ዘለኹሞ ሰላምን ጥዕናን